ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ቤልጂማዊት ጋንታ ኢንተርማርሽ ዋንቲ ሰርከስ ቢንያም ግርማይ ኪንዮ ሓበን ሃገሩ ኤርትራ ምዃን ንኣህጉር ኣፍሪቃ ከይተረፈ ሓበን ኮይኑ ዘሎ ተቓዳማይ እዩ። ቢንያም ግርማይ ኣብ ናይ መድረኽ ዓወት ኣብ ዝጎናጸፈሉ እዋናት ከም ኤርትራውያን መጠን ሓጎስና ምቁጽጻር ከጸግመና ከም ዝኽእል ርዱእ ነገር እዩ። ቢንያም ግርማይ ኣብ ካልኣይ መድረኽ ዙር ስዊስ ቀዳማይ ኣብ ዝኣተወሉ ኣጋጣሚ ብርክት ዝበሉ ኤርትራውያን ነበርቲ ስዊስ ምስኡ ክሰኣሉን ክሓቕፍዎን ተራእዮም እዮም። ይኹን እምበር ክቡራት ተኸታተልቲ ቻነል ሲኔማ ሰመረ፣ ኣብዚ ክንርድኦ ዘለና ነገር እንተ ደኣ ኣሎ ኮይኑ፣ ኣብ ጂሮ ዲ ኢታልያ ከም ንዝክሮ ብርክት ዝበሉ ተቐዳደምቲ ብጥርጣረ ኮቪድ-19 ካብቲ ውድድር ከም ዝተኣልዩ ንዝክር ኢና። ኤርትራዊ ናትናኤል ተስፋጽዮን ሓደ ካብኣቶም ከም ዝነበረ ዝፍለጥ እዩ። እቶም ዓወት ቢንያም ንምስትምቓር ናብኡ ተጸጊዕና ሓጎስና ንገልጽ ዘለና ዜጋታት፣ ምናልባት ሰዓል ሓሚምና እንከለና ክንጽግዖ ስለ ንኽእል፣ እሞ ድማ ቢንያም ግርማይ ዝመጽእ 1 ሓምለ ኣብቲ ዝዓበየ ውድድር ናይ ዓለምና ዝኾነ ዙር ፈረንሳ ደጊሙ ከኹርዓና ዝኽእለሉ ኣጋጣሚ ይጽበዮ ብምህላዉ፣ ጥንቃቐ ክነዘውትር በዚ ኣጋጣሚ ክንላቦ ንፈቱ። ኤውሮጳውያን ብጸለምቲ ተቐዳደምቲ ክብለጹ ስለ ዘይወሓጠሎም፣ ንቢንያም ግርማይ ኣመሳሚሶም ካብቲ ውድድር ክኣልይዎ ስለ ዝኽእሉ፣ ሓደራ ኩሉ ነገራትና ርሕቀቱ ዝሓለወ እንተኾነ ተመራጺ እዩ። ብዓቢኡ ድማ ነቲ ናይ ነዊሕ ዓመታት ዝኾነ ሕልሙ ምስታፍ ኣብ ዙር ፈረንሳ ከይንቆጽየሉ። ሃገራዊት ጋንታ ኩዕሶ ሰኪዔት ኤርትራ ኣብቲ ካብ 17 ክሳብ 23 ሰነ ዝግበር መጻረዪ ዋንጫ ኩዕሶ ሰኪዔት ኣፍሪቃ ንምስታፍ ትማሊ ሓሙስ 15 ሰነ ናብ ሃገረ ታንዛንያ ኣቕኒዓ። ኣብቲ ኣብ ከተማ ዳር ኤል ሰላም ዝካየድ መጻረዪ ውድድር ንሃገርና ኤርትራ ወሲኽካ ምስታ ድሮ ምሕላፋ ኣረጋጊጻ ዘላ ሃገራዊት ጋንታ ኬንያ 10 ሃገራውያን ጋንታታት ክሳተፍኦ ትጽቢት ይግበር። እዘን ኣብ ዞን ሓሙሽተ ዝተመደባ ኤርትራ ትርከበን ሃገራውያን ጋንታታት ኢትዮጵያ፣ ቡሩንዲ፣ ደቡብ ሱዳን፣ ሶማል፣ ሩዋንዳ፣ ሱዳን፣ ኬንያ፣ ኡጋንዳ፣ ግብጽን ታንዛንያን ኮይነን ብኣሰልጠንቲ ንጉሰ ሃብተማርያምን ኣቤል ኣፈወርቅን እናተኣልየት ንልዕሊ ሓደ ወርሒ ጽዑቕ ልምምዳት ከተካይድ ዝወርሐት ሃገራዊት ጋንታ ኩዕሶ ሰኪዔት ኤርትራ ካብቲ ኣብ 2020 ኣብ ኬንያ ዝተኻየደ ውድድር ተመኩሮታት ብምቕሳም ንመወዳድርታ ብምብዳህ ዝሓሸ ብቕዓት ከተርኢ ትጽቢት ይግበረላ። ኣብቲ ኣብ ሰዓታት ቅድሚ ቀትሪ ኣብ ኣዳራሽ ኮሚሽን ባህልን ስፖርትን ኤርትራ ዝተኻየደ ናይ ምፍናው ስነ ስርዓት ለበውኡ ዘስምዐ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ንሃገርን ህዝብን ወኪልካ ኣብ ኣህጉራዊ መድረኻት ስፖርት ምስታፍ ዝህልዎ ጥቕሚ ዓቢ ብምዃኑ፣ ቀጻሊ ተሳትፎ ንክህሉ ውሽጣዊ ሃገራዊ ውድድር ደፋኢ ሓይሊ ንክጻወት ክስራሓሉ ተላብዩ። ኣምባሳደር ዘመደ ተኽለ ወሲኹ፣ ደረጃና ኣብ ኣፍሪቃ ተወዳዳሪ ንክኸውን መንፈስ ሰዓርነት ወሳኒ እኳ እንተኾነ፣ ስፖርታውያን ብዲስፕሊን ተመሪሖም ኣብ ሓድሕዶም ዘሎ ፍቕሪ ኣበሪኾም ሓላፍነታውያን ብምዃን ዝከኣሎም ከበርክቱ ኣዘኻኺሩ። ብዘይካዚ ኪንዮ ዓወት ዝቐስሞ ተመክሮ ኣቃሊልካ ዝረአ ብዘይምዃኑ፣ ንዕብየት ኩዕሶ ሰኪዔት ሃገርና ዓቢ ስጉምቲ ምዃኑ ሓቢሩ። ብተወሳኺ ኣብቲ ናይ ምፍናው ስነ ስርዓት ምንየቱ ዝገለጸ ሓላፊ ምክትታል ፈደረሽናት ኦሎምፒክን ኤርትራ ኮሎኔል ሰለሙን ስዩም ብወገኑ፣ ሃገራዊት ጋንታ ኩዕሶ ሰኪዔት ኤርትራ ዝተፈጥረላ ዕድል ተጠቒማ ኣንጸባራቒ ዓወት ሒዛ ክትምለስ ብምምናይ ሰናይ ናይ ውድድር እዋን ከተሕልፍ ተመንዩ። ሃገራዊት ጋንታ ኩዕሶ ሰኪዔት ኤርትራ ካብ ኩለን ዞባታት ንዝተመርጹ ኣስታት 37 ተጻወትቲ ሒዛ እያ ብዕለት 22 ሚያዝያ ወግዓዊ ልምምዳ ፈሊማ። ኣስታት ወርሕን ሰለስተ ሰሙንን ጽዑቕ ልምምዳት ብምግባር ካብኣቶም ንዝተመርጹ 10 ብሉጻት ተጻወትቲ ሒዛ እያ ናብ ሃገረ ታንዛንያ ኣምሪሓ ዘላ። ብኣላይነት ፕረዚደንት ሃገራዊ ፈደረሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነን ዋና ጸሓፊ ናይቲ ፈደረሽን ኣቶ ዮናስ ነጋሽን ተመሪሓ ምድላዋታ ኣጻፊፋ ናብ ሃገረ ታንዛንያ ዘምርሐት እዛ ሃገራዊት ጋንታ ንሓኪም ጋንታ ኣቶ ሙልጌታ ሃብተገርግሽ ሓዊስካ ሒዛቶም ዘላ ተጻወትትን ኣለይትን እዞም ዝስዕቡ እዮም። ኣቶ ንጉሰ ሃብተማርያም ኣሰልጣኒ፣ ኣቶ ኣቤል ኣፈወርቂ ተሓጋዚ ኣሰልጣኒ፣ ተመስገን ሰመረ ሓለቓ ጋንታ፣ ኣቤል ዘርኡ፣ ኣሮን ዘካርያስ፣ ዳንኤል ዘምህረት፣ እስራኤል ሙልጌታ፣ ሳሙኤል ሲሳይ፣ ስምኦን ዮውሃንስ፣ ኤቨን ዘርኡ፣ ኣብርሃም መረሳ፣ ናሆም ተኪኤ። እዞም ዝተጠቕሱ ተጻወትቲ ካብ ውሽጢ ሃገር ዝፈረዩ ክኾኑ እንከለዉ፣ ከምኡ እውን እዞም ዝስዕቡ ተጻወትቲ ካብ ወጻኢ ሃገር ማለት ያፌት ሃይለ ካብ ሃገረ ስዊዘርላንድ፣ ይከኣሎ ኣርኣያ ካብ ሃገረ ካናዳን ተሓጋዚ ኣሰልጣኒ ኣቶ ኣሌክሳንደር ስዩም ካብ ሃገረ ኣሜሪካን ክኾኑ እንከለዉ፣ ብፍሉይ ፈላሚ ኣህጉራዊ ዳኛ ኩዕሶ ሰኪዔት ኣቶ ሙሴ ሚካኤል እውን ምስዛ ጋንታ ገይሹ ኣሎ። ፕሬዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነ ኣብ ዝሃቦ ቃል፣ ሃገራዊት ጋንታ ኩዕሶ ሰኪዔት ኤርትራ ካብቲ ዝሓለፈ ውድድር ተመክሮ ቀሲማ ዝሓሸ ምንቅስቓስ ከተርኢ ትጽቢት ተገይርላ ምህላው ድሕሪ ምሕባር፣ ኣብዚ ውድድር እንተተዓዊታ ኣብቲ ኣብ ሕዳር 2023 ኣብ ሃገረ ሩዋንዳ ዝካየድ ዋንጫ ኣፍሪቃ ክትሳተፍ ምዃና ሓቢሩ። ኢንጂነር ሄኖክ ወሲኹ፣ ማሕበረ ኮም ኤርትራውያን ተቐማጦ ታንዛንያን ከባቢኣን ንሃገራዊት ጋንታ ዘድልያ ምትብባዕ ክገብሩላ ተማሕጺኑ። ኣሰልጣኒ ሃገራዊት ጋንታ ኩዕሶ ሰኪዔት ኤርትራ ኣቶ ንጉሰ ሃብተማርያም ንሓፈሻዊ ኩነታት ናይዛ ሃገራዊት ጋንታ ድሕሪ ምግላጽ፣ እዛ ጋንታ ኣብ ዝሓለፈ ናይ ልምምድ እዋናት ጽዑቕ ናይ ኣካላውን ቴክኒካውን ልምምዳት ብምክያድ ኣብ ጽቡቕ ቁመና ከም ትርከብ ሓቢሩ። ውህደትን ስጥመትን ዘይብላ ጋንታ ኣድማዒት ከም ዘይትኸውን ዝሓበረ ኣቶ ንጉሰ፣ ኣብ ውህደት ብዝያዳ ኣቓልቦ ብምግባር ድልውነታ ኣደልዲላ ዘላ ሃገራዊት ጋንታ ኩዕሶ ሰኪዔት ኤርትራ ዓወት ሒዛ ክትምለስ ዘለዎ ተስፋ ገሊጹ። ኣባል ሃገራዊት ጋንታ ኩዕሶ ሰኪዔት ኤርትራ መንእሰይ ዳንኤል ዘምህረት ብወገኑ፣ 90 ሚእታዊት ኣባላት ናይዛ ጋንታ ኣብቲ ኣብ 2021 ኣብ ሃገረ ኬንያ ዝተኻየደ ተመሳሳሊ ውድድር ዝተሳተፉ ብምዃኖም፣ ካብ ዝሓለፈ እኹል ተመክሮ ቀሲሞም ነቲ ናይ ሽዑ ጉድለታት ብምሽፋን ዝሓሸ ውጽኢት ሒዞም ክምለሱ ቃል ኣትዩ። ብተወሳኺ ብፍሉይ ምስዛ ጋንታ ዝገሽ ዘሎ ፈላሚ ኣህጉራዊ ዳኛ ኣቶ ሙሴ ሚካኤል ብወገኑ፣ ንዘለዎ ናይ 13 ዓመታት ውህሉል ተመክሮ ተጠቒሙ ኣብቲ ፋልማይ ኣህጉራዊ ተመክሮ ብብቕዓት ንኽዳኒ ከም ዘይጽግሞ ዘለዎ እምነት ድሕሪ ምክፋል፣ ነቲ ካብ ፈለማ ኣብዛ ዓውዲ ዝኣተወሉ እዋን ጀሚሩ ዝሓልሞ ዝነበረ ደረጃ ክበጽሖ ብምኽኣሉ ዝፈጥረሉ ባህታ ገሊጹ። መንእሰይ ሙሴ ወሲኹ ንሚኒስትሪ ምክልኻልን ሃገራዊ ፌደሬሽን ንዝገበረሉ ምትሕብባር ኣመስጊኑ። ኣባላትን ኣለይትን ሃገራዊት ጋንታ ኩዕሶ ሰኪዔት ኤርትራ ብገንዘብን ብንዋትን ኩሉ መዳያዊ ደገፎም ንዝገበሩሉ ኣካላት መንግስትን ውልቀ ሰባትን ልዑል ምስጋንኦም ኣብጺሖም። ኣብ መወዳእታ ሃገራዊት ጋንታ ኩዕሶ ሰኪዔት ኤርትራ ኣብ ኣህጉራዊ ውድድር ክትሳተፍ ምኽኣላ ንቐጻሊ ምዕባለን ተወዳዳርነትን ኩዕሶ ሰኪዔት ሃገርና በሪ ዝኸፍት ብምዃኑ፣ ዝምልከቶ ኣካል ልዑል ኣቓልቦን ሓገዝን ክገብር ኣባላት ናይዛ ሃገራዊት ጋንታን ማሕበረሰብ ኩዕሶ ሰኪዔት ኤርትራን የዘኻኽሩ። ጽቡቕ ዕድል ንሃገራዊት ጋንታ ኩዕሶ ሰኪዔት ኤርትራ። በርናርድ ሄናልት ምስ ትስፉዋት ኤርትራውያን ተቐዳደምቲ ዮኤል ሃብተኣብን ዓወት ኣማንን ኣብ ፈረንሳ ተራኺቡ። ፈረንሳዊ ተዓዋቲ ሓሙሽተ ግዜ ዙር ፈረንሳ ዝኾነ በርናርድ ሂናውልት ኣብቲ ብUCI ተዳልዩ ን15 ኣፍሪቃውያንን ካልኦት ተቐዳደምትን ዝወሃብ ዘሎ ስልጠና ናይ ምብጻሕ ዑደት ኣካይዱ። በርናርድ ሄናውልት ሓደ ካብቶም ዓለምና ዝረኣየቶም ዝሓየሉ ተቐዳደምቲ ኮይኑ፣ ንጡፍ ኣብ ዝነበረሉ ግዜ ሓሙሽተ ግዜ ንዙር ፈረንሳ ክዕወተሉ እንከሎ፣ ክልተ ግዜ ንቮልታ ስጳኛ፣ ሰለስተ ግዜ ድማ ንጂሮ ኢታልያ ክዕወተሉ ዝኸኣለ ተቐዳዳማይ እዩ። በርናርድ ኣብ ዙር ፈረንሳ ጥራይ 28 መድረኻት ብምዕዋት፣ ድሕሪ ኤዲ መርክስን ማርክ ካቨንዲሽን ኣብ ሳልሳይ ደረጃ ተሰሪዑ ዝርከብ ኮይኑ፣ 77 ግዜ ድማ ምስ ቀዳሞት 10 ብሉጻት ክዛዝም በቒዑ እዩ። በርናርድ ሄናልት ንዕቤት ቅድድም ብሽክለታ ኣፍሪቃ ብዝብል ሓሳብ ኣብ ዙር ጋቦን ዝዕደል ንብሉጽ ኣፍሪቃዊ ተቐዳዳማይ ዝወሃብ ሽልማት ከም ዝምውሎ ይፍለጥ። ኣባል ጋንታ ባሕሬን ቪክቶሪየስ ጂኖ ማደር ካብዛ ዓለም ብሞት ተፈልዩ። ጂኖ ማደር ወዲ 26 ዓመት ኮይኑ፣ ብሓሙስ ኣብ ሓምሻይ መድረኽ ዙር ስዊዝ ቁልቁል ኣብ ምውራድ ብዘጋጠሞ ከቢድ ሓደጋ መውደቕቲ ናብ ሆስፒታል ድሕሪ ምልኣኹ፣ ናብ ዓርቢ ኣብ ዘውግሐ ለይቲ ኣብቲ ሆስፒታል ከም ዝዓረፈ ጋንቱ ሓቢራ። ጂኖ ማደር ኣብ 2019 ከምኡውን ኣብ 2020 ምስ ኣማኑኤል ገብረእግዚኣብሄር ኣብ ዳይሜንሽን ዳታ፣ ኣብ ዝቐጸለት ዓመት ምስ NTN ኣብ ሓንቲ ጋንታ ዝነበሩ ኮይኖም፣ ካብ 2021 ጀሚሩ ክሳብ ዕለተ ዕረፍቱ ግን ምስ ባሕሬን ቪክቶሪየስ ተጠርኒፉ ክወዳደር ጸኒሑ። ጂኖ ማደር ኣብ ሻድሻይ መድረኽ ጂሮ ዲ ኢታልያ 2021፣ ኣብ ሻምናይ መድረኽ ዙር ስዊስ 2021 ከምኡውን ኣብ ሻድሻይ መድረኽ ዙር ታይዋን 2018 ናይ መድረኽ ዓወት ከመዝግብ ዝኸኣለ ተቐዳዳማይ እዩ። ኣካየድቲ ቅድድም ብሽክለታ ዙር ስዊዝ ንምኽንያት ሞት ጂኖ ማደር ኣብ ግምት ብምእታው ንሻድሻይ መድረኽ ዙር ስዊዝ ኣቋሪጾም ኣለዉ። ብሰላም ዕረፍ ጂኖ ማደር። ንመበል 46 ግዜኡ ዝካየድ ዘሎ ጂሮ ኔክስት ጀነሬሽን ዓርቢ 16 ሰነ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 166 ኪሎ ሜተር ዝርሕቀት ውድድሮም ኣካይዶም። ነዛ መድረኽ ኢጣልያዊ ኣባል ጋንታ ኮልፓክ ባላን ኣሌክሳንድሮ ሮሜለ ንውድድሩ ብ3 ሰዓትን 33 ደቂቕን 39 ካልኢትን ብምዝዛም ዕዉት ሻድሻይ መድረኽ ኮይኑ ተዓዊቱ። ካልኦት ኢጣልያውያን ዴቪዴ ዴ ፕሬቶን ሰርጂዮ ኤሪስን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዛ መድረኽ ዝሳተፍ ዘሎ ኤርትራዊ ኣባል ደቡብ ኣፍሪቃዊት ጋንታ ኩዊሰር 6.5 ኮንቲነንታል ቲም ናሆም ዘርኣይ ካብ ዕዉት ብ2 ደቂቕን 49 ካልኢትን ድሒሩ መበል 60 ተርታ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ኖርዌጃዊ ጆናስ ታውንተ ሚተት ብ17 ሰዓትን 31 ደቂቕን 1 ካልኢትን ንዙር ኔክስት ጀነሬሽን ብመሪሕነቱ ይቕልሶ ኣሎ። ኣየርላንዳዊ ዳረን ራፌርቲ ብ19 ካልኢት ድሒሩ ይስዕቦ። ፈረንሳዊ ኣሌክሰይ ፋውረ ብ39 ካልኢታት ድሒሩ ሳልሳይ፣ ኤርትራዊ ናሆም ዘርኣይ ድማ ብ2 ደቂቕን 4 ካልኢትን ድሒሩ ታሽዓይ ተርታ ሒዙ ኣሎ። ብነጥቢ ኢጣልያዊ ዴቪድ ዴ ፕሮቶ ብ67 ነጥቢ ይመርሕ። ኣሌሳንድሮ ሬሜለ ብ63 ነጥቢ ይስዕቦ። ኣሜሪካዊ ሉኬ ላምፔርቲ ብ58 ነጥቢ ሳልሳይ፣ ናሆም ዘርኣይ ብ5 ነጥቢ መበል 39 ተርታ ሒዙ ኣሎ። ኖርዌጅያዊ ስታውንተ ሚተት ብ34 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይመርሕ ኣሎ። ኣየርላንዳዊ ዳረን ራፌርቲ ብ26 ነጥቢ ይስዕቦ። ፈረንሳዊ ኣሌክሰይ ፋውረ ብ25 ነጥቢ ሳልሳይ፣ ናሆም ዘርኣይ ብ6 ነጥቢ 10ይ ተርታ ሒዙ ኣሎ። ፈረንሳዊ ኣሌክሰይ ፋውረ ብሉጽ መንእሰይ ናይዚ ውድድር ኮይኑ ይመርሕ ኣሎ። ስዊዘርላንዳዊ ያን ክርስቲያንን ኢጣልያዊ ማቴዎስ ካልኮንን ካልኣይን ሳልሳይን ተርታ ሒዞም ኣለዉ። ሻውዓይ መድረኽ ዙር ኔክስት ጀነሬሽን ቀዳም 17 ሰነ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 176 ኪሎ ሜተር ዝርሕቐት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።